سلام فنوير تي في بمكتال تركبوا كبراتن كبران كم يتقولون سولس 4 لكاتي تفرق مع التفرق عن سلالو زيناتات وشت نوصل انه كتكاتلنا بخبز قدمكم لو ام تخلي بارساتو دما كفل عبر هي نوزبا حل تصرحت مثلا وصديقه تمرقه ኣብ ንኡዘባ ጸሮና ማሽነሪ ዝተደገፈ ልምዓታዊ መደባት ይተሰላሰላሉ ጽሬት ኣፍን ኣስናንን ኣብ ምርግጋዝ ጥዕና ወሳኒ ምዃኑ ሙያውያን ይገልጹ أمريكا قبل علي مكسيكون كندا زوسنته توسعي قرص من 30 معتاد كم زون زفتو أفريقيا إيران عراقن أبزوا معرب آسيا زرتان سلام من مرقاز كسرحات تسمعين روسيا ناب غوربيتا بيلاروس أوريشنيك استسمي ناي ماكلا رحكات بالستيك ميسايل كم توافر حبيرة نابزر زراتو كنساقر بمتحبار منستر حرشان محدار زبا عن سبان حيلتات مكلخال نابر هين وزبا حل سسرحات ديغاتا زازيما وكرينا هاب تقرقش تصفى ماريان تدالو واتسابساب أبراهام عند ماريا أبرهين وزبا حل تنحى شقر ستماين مكلال بمتحبار من محدار زبا عن سبان منستر حرشان تصادفو هزبن كفل سراوي 34 تسرحت متنن أصدقاء بغلتا لكاتي تمرقا اتكبابي كبيش شجر ستة ماي كم زنبروز تقص عم محدار كباب رهي عطو محمود حامد تهديغان نتساقم كتك على لعب تسفا خمزلو بمئمات تسرح عزوز أبركتون زغبرو أمسجنوم عم حدار نؤزوب حال عطو قرماتين أبرهان عزازك فلسراوي 34 لتنا الكولونيل قبر أب صحيين بوغنوم هزبين سراويتن تواحيدهم زكايد وزلو هنتساون لمعاتاون نتفتات أقل مدبات أمور مخته كم زخونة بمتقاس وتسيتو أدمع سلزخونة بزلع على كم زدفقالو أبريهم وكيل كفل حرشان مريتن زوب عن سباقاتو قبر مسكال تولد دما تاديغا شجر 6 ماي حزبن طريتن بمقلال اب حرشاو لمعات ابركتو خمزهلوا بمحبر قصالنتا نموحاس اب لعلي ان تفتات معقام ماين حمدن كسلاسل ازخاخيروم اما حدار زوب عن سبا امباسادر عبد الله موسى ابزهبو مزازم قال سراويت افرام من نبابرو حزبون محياج نزكايدو لمعاتو مدبات بممغواس نمنوتو زنصبارق هياو حولتي كم زخونه غليصوم اتناي مرأس نسرعات كجلة بهاللا لنبان يكفل سراوي 34 بزقربوتهم مسناد اوتات استسني نيرو أبن أوزبات رونا بوحش توحقوقا مسمرات مقعزان متعري بموحد الزماكل هزبوا قلوس تكنيك زوبا دوبن من محدار نوزبات رونان بماشناري استرقى فسرح سلاسلالو عزازيك فلسراويت عسار تحرك وريل أسرس إيساق نيرينا بزهبو حبريتا اتتسقناز قبرلو زلو كاندين مت نقلقلوت موقع عزيان نبرتين محدارات كبابي مسحة الأخران حدش عادي أخرانن كالا كوابيتاتن كم زخون بمتكاس مولو تسقنا كم تقبرلو قليتو ازي عسات 30 كيلومتر زنوحاتو مسمر ننويح عمتات حفشاو تسقنا كي تقبرلو بمزنحو اب محبرك وطباوي نتفتات ألوتاوي تسلوا كم زنبرو تقيسو دما زملكاتو أكال أوتوبوس حارات كمدابلهم تمحتينو اب موداتا كوريل أسرس حفشاو تسقنا تقيرلو زلو تسرقان نوح زبال أوان أقلقلوت نخهب اب جزي كرامات بوحج كي شرشر بوفراتات كنكن وقتاو تسقناتاتن كقبرلو تلابيو ازي كم زيلون كالو اب ماكل تاعنا صرونا زلو تصقم متصبينه فصراتن باسكا ماين مسرح مدلاوات يقبر كم زلو اتيز بصحنا حبريتا افليتو غزاويا محضرين او زبات صرونا اتو هايله منغشا بغدو تصقم موقعزيا حركه عبيت حتوتات حزب التكبابي كوين مصنحو بمتقاس اتي سلاسل زلو لمعتاو مدوات نتصقم كم زقاللو كليتو اب نوزبا اف عبد حرصات محضرات كبابي اي طحالن نارو انستن اتابعي وصيد زرهبلو لمعتاو احملتن فرتاتن من معبال كان متصعرو قليصوم اب جماجم روبا هكانو زلمعو حرصات محضر كبابي اي طحال ني ارينا ابزهبو حبريتا بلمعات احملتي جمرو حرشاو نتفتات اب تشن عسران ناب فرتات كم زما عبلو بمتقاس مهرتهم طلوات عراقاتات كتم اف عبد اب من ملا امركتو يقبر كم زلو ارديوم
ኣብቲ ከባቢ መእለይ ውሕጅ ምስ ዝስራሕ ዝሓሸ እቶት ክሕፈዝ ከም ዝከኣል ብምጥቃስ ድማ ናይ ማሽነሪን ጸረ ባልዕ መድሃኒትን ደገፍ ክግበረሎም ሓቲቶም ሓረስቶት ናሮ ኣንስውን ብተመሳሳሊ ካብ ኣሕምልቲ ሓሊፎም ዝፈተንዎ ተኽሊ ተምሪ ጽቡቕ ውጽኢት ስለ ዝረኸብሉ ብዝሰፍሐ መልክዕ ከም ዝቕጽልዎ ብምርግጋጽ ነኪላታት ሕርሻ ምክህታልን ሞያዊ ምኽርን ከይፍለዮም ተማሕጺኖም ንሳቶም ኣስዒቦም ናይ ካልእ ፍረታት ፈተነ ንምክያድ ኣብ ቀጻሊ ጻዕሪ ከም ዘለዉ ኣረጋጊጾም ጽሬት ኣፍን ኣስናንን ኣብ ምርግጋጽ ጥዕና ወሳኒ ምዃኑ ዝገልጹ ሞያውያን ዜጋታት ኣብ ኣስናን ጉድኣት ካብ ዘሩዱ ጠንቅታት ክሕየቡ ይመኽሩ ወኪል ኤና ኣማኑኤል ተስፋይ ንዘዳለወ ጸብጻብ ፊልሞን ዘሙይ ከቕርቦይ ጽሬት ኣፍን ኣስናንን ኣብ ምርጋጽ ሓፈሻዊ ጥዕና ወሳኒ ብምዃኑ ዜጋታት ብስሩዕ ከዘውትሮ ከም ዝግባእ ኣብ ሆስፒታል ተሰነይ ሓኪም ስኒ ዶክተር ደስታ ተስፋ ማርያም ኣዘኻኺራ ኣብቲ ንኡ ዞባ ክፍሊ ሕክምና ስኒ ብውሱን ደረጃ ኣገልግሎት ክህብ ከም ዝጸንሐ በብግዚኡ ብዝተገብረሉ ወሰኽ ክኢላዊ ዓቕምን መሳርሒታትን ግን ኣብዚ ግዜ እዚ ዝተማልአ ኮይኑ ከም ዘሎ ዝሓበረት ዶክተር ደስታ ኣስናን ኬንዮት ዝፈጥሮ ጽባቐ ኣብ መውሓስ ውሽጣዊ ጥዕና እውን ዕዙዝ ኣበርክቶ ስለ ዘለዎም ዜጋታት ንኣስናን ኣብ ግምት ዘእተዎ መጋግባ ከዘውትሩ መኺራ መብዛሕትኦም ሕማማት ኣስናን ወይ ሕማማት ኣፍ ምንጋጋ ካብ ክትሕክሞም ሓኪምካ ናብ ነብሩ ካብ ከተምጾም ክትከላኸሎም ዝቐለለ እዩ ምክልኻሎም እውን ኣዝዩ ክንገብሮ ቀሊልን ኣብ ኢድና ዝርከብን ስለ ዝኾነ ማለት እዩ ቀዳማይ እንታይ እዩ ግቡእ ጽሬት ናይ ኣፍ ምግባር ብራሽ ብምግባር ማይን ጨውን ውዕይ ዝበለ ብምጉዝጓዝ ቀዳማይ ማለት እዩ ካልኣይ እንታይ ኣለና ኣመጋግባና ኣብ ክልተ ይምቀል ማለት እዩ እቲ ሓደ ሽኮራዊ ዘይምብዛሕ ክኸውን ከሎ ተኻኢሉ እውን ምውጋድ ክኸውን ከሎ ዝያዳ ብዙሕ ግዜ ንዝንጉዖ ግን እንታይ ዓይነት ምግብታት ክንወስድ ኣለና እዩ ማለት እዩ መብዛሕትኡ ግዜ ሰባት መፁ ኸዮም ኣነ ብራሽ ገብሬ ሽኮራውን ወስድኔ ግን ከኣስናነ ተበላሽ ይብሉ ማለት እዩ እዚ ተጠንቅ እንታይ እዩ ኣመጋግባና እዩ ማለት እዩ ካብ መጀመርታ እታደ ነብሰ ጾር ካብ ዘላ ኣትሒዙ ክሳዕ መወዳእታ ህይወትና እንወስዶ መግቢ ንጥዕና ኣስናናን ብምሉእ ኣፈ መንጋጋናን ኣገዳሲ እዩ ልዑል መጠን ሽኮር ዘለዎም ዓይነታት ምግብን መስተን ፊኖ ዝበዝሖ ትሕዝቶ ምግቢ ኣልኮላዊ መስተን ካልኦት ወልፍታትን ኣብ ኣስናን ጉድኣት ዘውርዱ ቀንዲ ጠንቅታት ምዃኖም ጠቒሳ ድማ ዜጋታት ጥዑይ ኣስናን ንኽህልዎም ዝተመጣጠነ ምግቢ ክምገቡን ካብ ወልፍታት ክሕየቡን ኣተሓሳሲባ ነፍሰ ጾራት እኹል መኣዛዊ ምግቢ ምስ ዝምገባ ህፃናት መጻኢ ጽቡቕን ዱልዱልን ኣስናን ክህልዎ ከም ዝሕግዝ ብምሕባር እዚ ክድፍኣሉን ተጠቃምነት ልዑል መጠን ሽኮር ክውገድ እንድሕር ምልባው ውሕስነት ኣስናን ኣብ ጽሬት ስለ ዝምርኮስ ደድሕሪ ምምጋብና ኣስናን ብግቡእ ከነጽርን ኣብ 6 ወርሒ ናብ ሓኪም ብምቕራብ ጥዕና ኣስናንና ክንከታተልን ከም ዝግባእ ኣስሚራትሉ ስኒ ክንብል ከለና እውን ዓጽሚ ስለ ዝኾነት ንዓጽሚ ዝሃንጽ እንድሕር ዳኣ ዘይተመጊብና ወይ ታ ነፍሰ ጾር ካብ መጀመርታ ማለት ዘይተመጊባ እቲ ስኒ ብግቡእ ክስራሕ ኣይክእልን እዩ ብግቡእ እቲ ዘይተሰሪሑ ከኣኒ እቲ ናይ ምክልኻል ዓቕሙ ምሕሳኽ ናይ ምክልኻል ዓቕሙ ኣዝዩ ድኹም ክኸውን ኣሎ ብዝኾነ ዘይኮነን ከዓ ይትንከፍ ኣሎ ማለት እዩ ስለዚ ኣመጋግባና ኩሉ ግዜ እኹል መኣዛት ምግቢ ዘጠቓለለ ክኸውን ጽቡቕ ካብኡ ኮይኑኡ ከኣኒ በቲ ዓቕምና ዘይተመስርሐ ምግብታት ክንምገብ ግባአና ተን ምግብ እንድሕዳ ባህርያዊ ተገይርናን ኣብ ክንዲ ፊኖ ስርና ተጠቂምና ኣብ ክንዲ ዘይት እንድሕዳ ዘይት ስምስም ተጠቂምና ኣብ ክንዲ ሽኮር ከዓ ብዓቐን መቸም ክንጥቀመሉ ንኽእል ከምኡ እውን ኣብ ክንዲ ፓስተ ገለ ኣብ ክንዲ ንጥቀም ፉል ቆሎ ገለ ተጠቂምና ኣብቲ ጣዕሙ ንጥቀመሉ እውን ኣዝዩ ጠቃሚ እዩ ኣብ ሆስፒታል ተሰነይ ሓኪም ስኒ ዶክተር ደስታ ተስፋ ማርያም መወዳእታ ኣብቲ ንኡ ዞባ ባህላዊ ሕክምና ስኒ ብመጠኑ ስለ ዝዝውተር ዜጋታት ጎናዊ ሳዕቤናቱ ተገንዚቦም ካብቲ ልምዲ ክሕየቡ ፀዊዓ ኣብ ንኡ ዞባ ጎኘ ብምትሕባር ጨንፈር ትምህርቲ ዞባ ጋሽበርካ ንመምህራን ክፍለ 524 ስልጠና ስነ መምህርና ተዋሂቡ ተረክተራ ኣሕዳሪት ቤት ትምህርቲ ሞጎራይ ጎኘ መምህር ክብሮም ኣስመሮም ኣብ ዝሃቦ ስልጠና እቲ ኣብ ዝሃቦ ሓበሬታ የቕሬታ እቲ ስልጠና ኣብ ሓይልታት ምክልኻል ሰላሰል መስርሕ ምምሃርን ምስትምሃርን ንምሕያል ኣገዳሲ ከም ዝኾነ ኣረድዩ እቲ ልዑል ተመክሮ ስራሕን ፍልጠትን ብዘለዎ መምህራን ዝተዋሃበ ስልጠና ኣብ ኣገባብ ኣመሃህራ ሓፈሻዊ ምሕደራ ትምህርቲ ውጥን ምህሮ ኣተሓሕዛ ሰነዳት ሓበራዊ ዳሳስ መምሃሪ መጽሓፍትን ካልእን ዘተኮረ ምንባሩ መምህር ክብሮም ብተወሳኺ ገሊጹ ወኪል ተመረቕቲ ብግዱ እቲ ዕላማ ኣባላት ሓይልታት ምክልኻል ተጠቀምቲ ናይ ተፈጢሩ ዘሎ ዕድላት ትምህርቲ ንክኾኑ ስለ ዝኾነ ዝምልከቶም ኣካላት ኣበርክቶ ክገብሩ ተላብዩ
ኣብ ክፍለ ሰራዊት 524 ሓለቓታት ሳልሳይ ብርጌድ ክፍሎም ብርሃነ ብወገኑ ክፍለ ሰራዊት 524 ብሓፈሻ ሳልሳይ ብርጌድ ድማ ብፍላይ ብቕዓት ኣባላቱ ኣብ ትምህርቲ ንምሕያል ቀዳምነት ሂቡ ይሰርሕ ከም ዘሎ ብምጥቃስ ሰልጠንቲ ብዝቐሰምዎ ፍልጠት ንብፅዖቶም ኣብ ምምሃር ክተግሁ ኣተሓሳሲቡ ክብራትን ክብራንን ቀጥሎ ዝቐርብ ዜና ጻይር ምክታልኩም ደጊመ ብኽብሪ ኣድም ኣብ ዜና ወጻኢ ክንሰግር ምምሕዳር ፕሬዚደንት ኣሜሪካ ዶናልድ ትራምፕ ንተግባራውነት ናይቲ ኣብ ልዕሊ ሜክሲኮን ካናዳን ዝወሰኖ ተወሳኺ ቀረፅ እታው ን30 መዓልታት ከም ዘወንዘፎ ትማሊ 3 ለካቲት ኣፍሊጡ ፕሬዚደንት ትራምፕ ነዚ ስጉምቲ ዝወሰደ ምስ ቀዳማይ ሚኒስትር ካናዳ ጃስቲን ትሩዶን ፕሬዚደንት ሜክሲኮ ክላውዲያ ሸንባምን ብቴሌፎን ድሕሪ ዘካየዶ ዝርርብ እዩ ፕሬዚደንታት ካናዳን ሜክሲኮን ምምሕዳር ትራምፕ ነዚ ሕጋዊ ምስግጋር ስደተኛታትን ዕፀ ፋርስን ንምክታእ ዶባት ሃገራቶም ከደልድሉን ዘቕረቦ ጠለብ ከም እተሰማምዑሉ ገሊፆም ድሕሪ ትርክብ ካናዳን ሜክሲኮን ዋሕዲ ሕጋዊ ስደተኛታት ዕፀ ፋርስን ንምክታእ ኣብቲ ምስ ኣሜሪካ ዘራኸበት ዶባት ሓድሽ ቴክኖሎጂን ሰራዊትን ከም ዘዋፈራ ሓቢረን ኣለዋ ምምሕዳር ፕሬዚደንት ዶናልድ ትራምፕ ብሓደ ለካቲት ኣብ ልዕሊ እታዊ ፍርያት ካናዳን ሜክሲኮን ናይ 25 ሚእታዊት ኣብ ልዕሊ ፍርያት ቻይና ድማ ናይ 10 ሚእታዊት ወሰኺ ቀረፅ ከም ዝወሰነ ዝፍለጥ እዩ ይኹን እምበር ኣሜሪካ ኣብ ልዕሊ ፍርያት ቻይና ዝወሰነቶ ናይ 10 ሚእታዊት ተወሳኺ ቀረፅ ካብ ሎሚ ጀሚሩ ተግባራዊ ክኸውን እዩ መንግስቲ ቻይና ረብሓታት ሃገሩ ንምውሓስ ኣድላይ ዝበሎ ስጉምቲ ከም ዝወስድ እዩ ሓቢሩ ዘሎ እዚ ከምዚ ኢሉ እንከሎ ፕሬዚደንት ዶናልድ ትራምፕ ኣብ ልዕሊ ፍርያት ኤውሮጳዊ ሕብረት ኣብ ቀረባ ግዜ ተወሳኺ ቀረፅ ከም ዝውስን ኣፍሊጡ ኤውሮጳዊ ሕብረት ብወገኑ ምስ ኣሜሪካ ዝካየድ ንግዳዊ ኩናት ንኽልቲኦም ወገናት ዝሃሲ ምዃኑ ኣጠንቂቑሎ ኢራንን ኢራቅን ፖለቲካውን ቁጠባውን ዝምነን ብምድፋዕ ኣብ ዞባ ምዕራብ ኤስያ ፀጥታን ሰላምን ንምርግጋጽ ክሰርሓ ተሰማሚዐን እቲ ስምምዕ ሰብ መዚ ክልቴን ሃገራት ትማሊ 3 ለካቲት ኣብ ከተማ ቴህራን ኣብ ዘካየድዎ ርክብ ተበፂሑ ኣብቲ ርክብ ክልቴን ሃገራት ሽበራ ንምምካት ፀጥታውን ወታደራውን ዝምነን ከማዕብላ ምዃነን ኣረድየን ብዘይካዚ ኣብ ምዕባል ቁጠባ ንግድን ፀዓትን ክተሓጋገዛ ምዃነን ኣብቲ ኣጋጣሚ ኣፍሊጠን ቀዳማይ ሚኒስትር ኢራቅ መሐመድ ሺዓ አልሱዳኒን ፕሬዚደንት ኢራን መስዑድ ፔዘሽኪያንን ብሸሞንተ ጥሪ 2025 ኣብ ዘካየድዎ ርክብ ኩሉ መድያዊ ዝምድናታትን ሽርክነትን ሃገራቶም ንምድፋዕ ከም ተዳዳድኡ ዝዝከር እዩ ኢራንን ኢራቅን ዲፕሎማስያውን ቁጠባውን ዝምድናን ንምድፋዕ ፃዕርታት ከካይዳ ከም ዝፀንሓ ፀብፃባት ይጠቕሱ روسيا ኣብ ቀረባ ግዜ ናብ ጎረቤታ ቤላሩስ ኦሬሽኒክ ዝተሰምየ ናይ ማዕከላዊ ርሕቀት ባላስቲክ ሚሳይል ከም እተዋፍር ኣፍሊጣ እዚ ምውዳድ ናይ ልዕሊ ፍጥነት ድምፂ ዝውንጨፍ ሚሳይል ኣካል ናይቲ መራሕቲ ክልቲአን ሃገራት ኣብ ዝሓለፈ ወርሒ ሕዳር 2024 ዝኸተምዎ ወታደራውን ፀጥታውን ስምምዕ እዩ በዚ ድማ እቲ ዘመናዊ ሚሳይል ፀጥታ ሩስያን ቤላሩስን ኣብ ምውሓስ ተርኡ ልዑል ምዃኑ ዝግለጽ ዘሎ روسيا እቲ ሚሳይል ኣብ ኣሜሪካን ኤውሮጳን ዝኾነ ዕላማ ክወቅዕ ዓቕሚ ከም ዘለዎ እትገልጽ ሃገራት ምዕራብ ንዩክሬን ኣብ ውሽጢ መሬት ሩስያ ንዝርከብ ዕላማታት ንምውቃዕ ናይ ነዊሕ ርሕቀት ሚሳይላት ክትጥቀም ፍቓድ ድሕሪ ምሃበን ሩስያ ነዚ ኣብ ቤላሩስ ክትተኽለ ወጢና ዘላ ኦሬሽኒክ ዝተሰምየ ዝተራቐቐ ሚሳይል ንፈለማ እዋን ኣብ ዩክሬን ከም እትጥቀመሉ ዝዝከር እዩ روسيا ካብ ሃገራት ምዕራብ ክመጻ ንዝኽእል ወታደራውን ፀጥታውን ስጋት ንምምካት ኣቐዲማ ኣብ መሬት ቤላሩስ ኒክሌሳዊ ኣጽዋር ከም ዘዋደደት ፀብፃባት ይሕብሩ ሰራዊት እስራኤል ካብ መጀመርያ 2025 ኣትሒዞም ኣብ ምዕራባዊ ገማግም ብዘካይድዎ ዘሎ ወታደራዊ ስርሒት 10 ህፃናት ዝርከብዎም ብውሕዱ 77 ከም ዝተቐትሉ ሚኒስትሪ ጥዕና ፍልስጤም ኣፍሊጡ በዚ ብሰብ ኣልቦ ነፈርትን ሄሊኮፕተራትን ዝተሰነየ ስርሒት ሓያሎ ከም ዝቆሰሉን ብርክት ዝበለ ህንፃታት ከም ዝዓነወን እዩ ዝሕበር ዘሎ እዚ ንልዕሊ 15 ኣዋርሒ ዝቐፀለ ኩናት ወሽመጥ ጋዛ ደው ንምባል ድሕሪ ዝተበፅሐ ስምምዕ ዝካየድ ዘሎ ስርሒት ኣካል ናይቲ ኣብ ምዕራባዊ ገማግም ኣንጻር ዕጡቋት ፍልስጤማውያን ዝካየድ ዘሎ ሰፊሕ ወፍሪ ከም ዝኾነ እዮም ሰብ ስልጣን እስራኤል ዝገልጹ ዘለው
يغون امبار بريزنت فلسطين محمود عباس أبزوت مغلطي إسرائيل أبل علي معسكرات جنينن طول كارمن تكايدو نزلا متقعتتات بمخنان دو نخبل بايتو صتا حبرات هاجرات تقطيك جابرلا تصويعو بتسرحيت أب معرباوي جماجم توسخي جت كيسعب تسجيو كم زلو مس قداي قربت زلهم وجنات يحبرون أزي كم زيلون كله إسرائيل أب وشمت غزة كتكايد بالصناعة وتدراوي سرحيت نيستقاط لفلسطين قطري نبلع لسان حدا شح كم زبالة تقليتو إذا استحبره ده يوم تأفي الصناعة للعصر 14 قديات كم زموتو بسمز فلسطين دحري مرة قاطيو ده يوم زي ترخبه كالوت بمهلوم اتغطري مليسو كوسخ كم زخالون اتهم سب مزي بتوسخي أميتو مالو بتي كاب موداتا 2023 ككايد صناعة وتدراوي سرحيت أساس 220 شح فلسطينيين كقصلون كلو ملا حزبي وشمت غزة كم بالتمزابلة أبصابات يردو بزي كازي بسنكتي أب تحت قرصي وشمت غزة فتم عنوات زوردة دبدب لعل الشحن 200 أولاد تكالات عنات وشمت كم التقتلو يقلت زعنوات تحت قرصي وشمت داقمين مهنات نويح عمتات بليونات دولار كحتت مخانو ودب حبرات هاجرات يحبر إيران بوشطاوي عقما زمعبلتن أب مصنعتي أكبابي زنقفا 3 ساتلايتات بعوت كامزون شفت حبيرا إذن ساتلايتات أب مقتاء كليماو لوطي مقتاء بحراو حدقاتاتن وطن كتماتاتن زتكورا مصنعتي ككايدا مخانن ماكل مرمر تأفر إيران أفليتو إيران أب فلما 2024 أب توسسالي كتلخو اتنطف ساتلايت بناي روسيا روكيت موجفا من براز ذكريو أب صلات أفر وتاوي قسقاس تمزجب زلا إيران أب زمت قروا سامنتات بوشطاوي عقما زمعبلتن 3 ساتلايتات كتلخ مدب كم زلوا حبيرالا كرواتن كبانن زنا قرن نزامنا أرستاتو كدغملكم أبر هاي نوزبا حل تسرحت متأدا نوز ليغا تمرقا أبر نوزبا طرونا بماشناري استدقفة لمعتاوي مدباتي سلاسلالو صريت أفن أسنانن أب مرقاز التعنا وصاني مخانو ما يواني قلتو أمريكا أبد علي مكسيكو كندا زوسنتو توسخي قرص ل30 معلتات كم زون زفتو أفليتا إيرانن عراقن أب زوبا معرب إسيا زرتان سلام من مرقاز صراحة تسمامعن روسيا ناب غوربيتا بيلاروس اوريشنيك تسمينا يا ماكل رحقات بالستيك ميسايل كم توافر حبيرا نمكتر في مسكن مسرت مربات اير تي في كحرقكم بوغنيغن بروخ معلتي